ከም ኣካል ናይቲ ብደረጃ ሃገር ዝካየድ ዘሎ ሓመድን ማይን ናይ ምዕቃብ ማእቶታዊ ንጥፈታት፣ ኣብ ዞባ ማእከል ንኡስ ዞባ በሪኽ ክትግበር ዝተወጠነ መደባት 70 ሚእታዊት ከም ዝተሳለጠ ይግለጽ ኣሎ። ወኪል ኤሪና ፍርቱና ብእምነት ንኣካየድትን ነበርትን እተን ዓድታትን ኣዘራሪባ ዘዳለወቶ ጸብጻብ ፍሮይን ፍጹም። ኣብ ዞባ ማእከል ንኡስ ዞባ በሪኽ ብምትሕብባር ነበርትን ጨንፈር ሚኒስትሪ ሕርሻን ኣብዚ ዓመት እዚ ክሰላሰል ካብ ዝተወጠነ ንጥፈታት ምዕቃብ ሓመድን ማይን እቲ 70 ሚእታዊት ከም እተሳለጠ ወኪል ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ማጆር መንግስተኣብ ገሊጹ። በቲ ነበርቲ 21 ዓድታት ዝተሳተፍዎ ማእቶታዊ ንጥፈታት ኣብ ጎቦታት ቅናታዊ ዛላታት ከም እተሰርሐ፣ እዚ ድማ ኣብ ምክልኻል ፍግረ መሬት ከምኡውን ምስልሳል ንጥፈታት ምግራብ ኣስተዋጽኦ ከም ዝገበረ ዝሓበረ መንእሰይ ማጆር፣ ኣብ ልዕሊ 1000 ሄክታር ናይ ሕርሻ መሬት ተመሳሳሊ ንጥፈታት ክካየድ መደብ ከም ዘሎ ኣብሪሁ። ጽፈት እንዳተኣራረምና እንዲና ንኸይድ ዘለና፣ እንዳተመላእላና ንኸይድ ኣለና። እቲ ውዳበን እቲ ወፈራን ጽቡቕ ኣሎ። ዋላ ስራሕ ኣብ ባይታ ጽፈትና እውን ምስ ብዙሕ ነገር ኣነጻጺረ እየ፣ ምስ ኩሉ ቀውዒ ብግምት የእትዮም እዮም፣ ዝኩሉ እዚ ኢልና ኢና እቲ ግዜ መቓሪሖም ዝኸዱ ዘለዉ። ብጣዕሚ ጽቡቕ ግን። ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ብወገና፣ ነበርቲ ናይተን ዓድታት ነቲ ስራሕ ብጽፈት ንምስላጥ ንዘርኣይዎ ተገዳስነት ብምምስጋን፣ ከምዚ ዝበለ ዕዉት ዕማም ውጽኢት ናይቲ ኣብ ማእቶታዊ ወፈራ ዘሎ ልዑል ንቕሓት ነበርቲ እተን ዓድታት ምዃኑ ኣብሪሃ። ኣብቲ ተሳትፎ ናይ ህዝቢ እንተመጺኻ፣ ናይ ብሓቂ ኣነ ዕግብቲ እየ በዚ ህዝቢ ማለት እዩ። እታ ስራሕ ሓንሳእ ምስ ኣበገስናዮምን ምስ ሓበርናዮምን ርኢኹም ኣለኹም፣ ዝተኸፍተ ገዛ የለን ሎሚ ኣብ ጻዕዘጋ። ልክዕ ብኸምዚ ኸኣ ዳርጋ ን10 መዓልቲ ሰሪሖም ኣለዉ። እዚ ስራሕ ተሰሪሑ ዘሎ ኸኣ እንድዒ፣ ኣነ ክገልጾ ኣይክእልን እየ። ብኣጠቓላሊ እቲ ህዝቢ ካብቲ ወዲ 15 ዓመት ኣትሒዙ ስጋብ ደቂ 80 ዓመት ኣብዛ ማእቶታዊ ንጥፈታት ኣለዉ። እዚ እንታይ እዩ ደርእየካ መስለካ? እቲ ህዝብን እቲ መንግስትን ስጋብ ክንደይ ብሓደ ተወሃሂዱ ይሰርሕ። ምስ ሰብ ሞያ ሕርሻ ሓቢርካ ምስራሕ ድርብ ረብሓ ከም ዘለዎ ዝጠቐሱ ካብ ነበርቲ ወይዘሮ ኢታይ ገብረዝግን ኣቶ ታደሰ ሃይለን፣ ማይን ሓመድን ብምዕቃብ ከባቢኦም ንምልማዕ ሓላፍነት ከም ዘለዎም ብምእማን፣ ነቲ ስራሕ ብልዑል ተገዳስነት ከም ዘሰላሰልዎን ዝሕንጸጽ መደባት ልምዓት ንምዕዋት ተሳትፎኦም ከም ዘሐይሉን ገሊጾም። ኣብዚ ዘካይዶ ዘለኹ ልምዓት ንመጻኢ ግዜ፣ ንሕጂ ዘይኮነስ ንመጻኢ ግዜ፣ ነቶም ናይ ሕጂ ዕምባባ ናይ ጽባሕ ፍረ ዝኾኑ መንእሰያትና ውሕስነት ጌርና፣ ንሕና ሓለፍቲ ስለ ዝኾንና፣ ነበርቲ ስለ ዘይኮንና፣ እዚ ቦታ እዚ ለሚዑ እንታይ ዓይነት ኣስተዋጽኦ ከም ዘለዎ፣ እንታይ ዓይነት ፍረ ከም ዘለዎ፣ ነቲ ህዝቢ እንታይ ጥቕሚ ከም ዘለዎ ተረዲእና፣ በዚ ኩሉ ህዝቢ ተበጊስና ከነልምዖ ተበጊስና ኣለና። ገረብ ምግራብ ማለት ከኣ ሓመድካ ምዕቃብ ስለ ዝኾነ፣ ሓመድ ከይሓዝካ ከኣ ዝኾነ ነገር ክትገብር ስለ ዘይትኽእል፣ እቲ ህዝቢ ብሓፈሽኡ ተረዲኡ ነዚ ልምዓት እዚ ክወፍር ክሰርሕ እንከሎ፣ እቲ ዝመጽእ ከኣኒ ኣብቲ ደሎ ዳሕረዋይ ወለዶ ጥቕሚ ስለ ዘለዎ፣ ተረዲኡ ብርድኢት ክሰርሕ ስለ ዘለዎ ከኣ ብርድኢት ከኣኒ ወፊሩ ኣሎ ማለት እዩ። ቀሺ መስመር ኣብርሃምን ወይዘሮ ጉዒ በራኽን ብግደኦም፣ ዝሰላሰል ዘሎ ማእቶታዊ ንጥፈታት ውጽኢቱ ብግብሪ ከም ዝርእይዎ ከም ዘይጠራጠሩ ብምምልካት፣ ዝነበሮም ናይ ስራሕ ልምዲ ዝያዳ ክብ ኢሉ ስለ ዘሎ፣ ኣበርክቶኦም ክብ ከም ዘብሉ ኣረጋጊጾም። ሰሪሕኻ ንዓድኻ ንሃገርካ ከተልምዕ ስለ ዝኾንካ፣ ጽቡቕ ጌርና ኢና ነልምዕ ዘለና። እምበር መጠን ጽቡቕ ተኽሊ ክኾነና ንመጻኢ ንጥቕሚ ንዓድና፣ ጸጉሪ ንዓድና፣ ጥቕሚ ንዓና ስለ ዝኾነ ንወፍር ኣለና። ቆልዓና፣ ሰበይትና፣ ዓቢና፣ ንእሽተና፣ መራሕትና ኸኣ ጽቡቕ ጌሮም እዮም ዝመርሑና።